አበዝ ተፈላለይ ኩርናዓት ዓለም ብምዃን ምስጄ ስቱድዮ ዘለኹም ዝኸበርኩም ተኸታተልትና ሰላም ብመሰረት ጸብጻብ ሻፈቕኒ ወስ እስራኤል ኣረው ብዝተባሃለ ስርዓተ ምክልኻል ኣየር ተጠቂማት ማል ሓሙስ ኣጋምሸት ካብ የመን ዝተወንጨፈን ተልኣቪቭ ክበጽሕ ዝኽእል ሚሳይል ወቂዕ ኣውዲቓቱላ ኣብ ተልኣቪቭ በቲ ዝተፈጥረ ዕግርግር 18 ሰባት ቆሲሎም ኣለዉ ተባሂሉ ኣሎ እስላማዊ ተቃውሞ ዒራቅ ኣብቲ እስራኤል ሒዛቱ ዘላ ጎላ ናብ ዝርከብ ወታደራዊ ማዓስከራት እስራኤል ቦምባታት ከምዚ ደብደበን እስራኤል ኩናት ሊባኖስን ተቐጺላ ደብዳባ ሓይሉ ከም ዝቐጸልን ቃልኣት ኢሎም እስራኤል ኣብ ዝሃበቶ መግለጺ ኣብ ገማግም ገደል ዘላ ዒራቅ መዓልቲ መቕጻዕታ ሰዓት ዋኺሉሎ ኢላሎም ኣዛዚ ኣሃዱ ሓይሊ ኣየር እስራኤል ግብሪ ሽበራ ውድብ እትብሎ ህዝቡላ መሓመድ ሑሴን ሳሩር ቀቲለ የለኹ ኢላሎም ህዝቡላ መልሲ ሃበን እስራኤል ግን ሓድን ክቕጽል እየ ደብዳቦን ከጽዕቅ ኢላላም ጣሊባን ባንዴራ ሰቂልካ ገዛው ተኸፊትካ ኢምባሲ ኢልካ ምጽዋዕ ክንታይ ገባሪ ብምባል ዝሓለፈ መንግስቲ ኣፍጋኒስታን ዝመስረቶ ዲፕሎማስያዊ ተልእኾታት ኣብ ዓባይ ብሪጣንያ ኣየድልየንን ብምባል ዓጺሎም ንሰራሕተኛታቱ ካብ ጅባኹም ከፍ ኢልኩም ኣብ ቤት ጽሕፈት ኣይትነጥቡ ዝበለ ኮይኑ እቶም ሰራሕተኛታት ኣርሚምና ወገሪምና ኢሎም ኣለዉ ማዕከና ዜና ዓለም ስሙ ጨርሕን ዜና ክሰርሐ ዝብርሆ ጣሊባን ሎም እውን ፍልስፍና ዝሓለፉ ሓዱሽ ሕጊ ኣውጺኡ ኣለኹ ኢሉሎም መራሒ ጣሊባን ህባ ቱላህ ኣኩንዛዳ ኣብ በዓላትን መመረቕታ ገዛን ሪባን ምቁራጽ የቕረ ዘይበሃለ ገበን ክብል እንከሎ ኣብ ህንጻታት መንግስቲ ጫማ ሒዝካ ምንጻፍ ምጓዓዝ እውን ነውሪ ምዃኑ ኣዚዝ ኣሎም ንዞም ዓበይቲ ነጥብታትና ሎሚ ክንደህስሶም ኢና ደጊመ ሰላም ሰራዊት እስራኤል ኣብ ዘውፅኦ መግለጺ ኣብ ማእከላይ እስራኤል ዝተሰምዐ ሳይረን ስዒቡ እቲ ኻብ የመን ዝመደበሩ ሕቲ ሚሳይል ከም ዝተወንጨፈ ሓደገኛ ሚሳይል ካብ ምድሪ ናብ ምድሪ ዝውንጨፍ ኮይኑ ካብ መሬት እስራኤል ወጻኢ ብዝኾነ እስራኤል ብትውንኖ ኣረው ኢንተርሰፕተር ተዓጊቱ ክትብል ገሊጻ ኣላ ህጹጽ ኣገልግሎት እስራኤል ከም ጸብጸቦ ነበርቲ ተልኣቪቭ ናብ ምዕቆብ ቦታታት ኣብ ዝጓየሉ ዝነበረ ግዜ ኣብ እዋን ዕግርግር 18 ሰባት ከም ዝቐሰሉ ብምሕባር ማዕከናት ዜና እስራኤል ብወገንን ገለ መጉዳእቲ ማእከላይ ምዃኑን ሰባት ናብ ውሕስ ቦታ ክጐዩ እንከለዉ መካይን ኣብ ጎደናታት ሃንደበደው ክብላ ዘርኢ ቪድዮ ሰኒአን ዘርጊሐን ኣለዋ ምዕርፎ ነፈርቲ ቤንጌርዮን ንሓጺር እዋን ንኹሉ ስርሒት ኣደዋ ኣቢሉ ከም ዝውዓለን ኣብ እዋን መጠንቅቕታ ምብጋስን ምዕላብን ነፈርቲ ከም ዝዓገተ ዝተገልጸ ኮይኑ እቲ ብተለምዶ ብሑት ዝፍ ለጥ ምንቅስቃስ ኣንሰሩላህ የመን ሓላፍነት ናይቲ ሚሳይል ክሳብ ሕጂ እኳ ተዘይወሰደ እስራኤል ግን ዋና ናይ ዝወንጫፍ ሕቱ ምዃኑን ዝቕጽል ሰዓታት ወይ መዓልትታት የመን በትሪ እስራኤል ከም እትቐምስን ሰበስልጣን እስራኤል ገሊጾም ኣለዉ ንስዒብ ወታደራዊ ውሃብ ቃልቲ ጉጅለ ጀነራል ያህያ ሳሪ ድሕሪት መጥቃዕቲ ኣብ ውሽጢ ሰዓታት ኣገዳሲ መግለጺ ኸውፅእ ምዃኑን ገሊጽ እዩ ሕቲ ኩናት ቃዛ ብ7 ጥቅምቲ ካብ ዝጅምራት ሒዙ ኣብ ልዕሊ እስራኤል ብዝፍጸም መጥቃዕቲ ሚሳይላትን ሰብ ኣልቦ ነፈርትን ኣጻጺዑ ክቕጽል ካብ ኢራን ብዝተዋህቡ ትእዛዝ ኣበ ምትግባር ከም ዘሎ ዝፍለጥ ኮይኑ ድሕሪ ሓማስ ናብ ህዝቡላህ ዝነቐለት እስራኤል ሕቲ ታርኛ ከም ዝኸውን ብኣጋዝ ስርደ ይመስል ዝበሉ ተንተንቲ ምስቶም ናብ እስራኤል ንምውራር ዝተዳለዎ 40,000 ሰራዊት ዓረብ እውን ብዝሕ ዘለዎም የመናውያን ስንቅ ቋጺሩ ሰዲዱ ከም ዘሎ ተሓቢሩ እዩ ኣብ ዝሓለፈ ወርሒ እቲ ጉጅለ ውሽጢ 11 ደቓይቕ 240 ኪሎ ሜትር ዝጓዓዝ ሃይፐርሶኒክ ሚሳይል ብምትኳሱ ንተልኣቪቭ ዕላማን ምግባር ከም ዝፈተነን ኣብ ሰማያት እስራኤል ከም ዝመኸነን ሰራዊት እስራኤል ዝሓበረ ኮይኑ እስራኤል ልሕነን ምፍዳይ ኣብ ጥቓ ወደባዊት ከተማ ሖደይዳ የመን ከቢድ መጥቃዕቲ ብምፍጻም 6 የመናውያን ከም ዝቐትለትን 80 ድማ ከም ዘቑሰለትን ዝፍለጥ እዩ መራሒ ሑቲ ዓብደልማሊክ አልሑቲ ኣብ ሰሙናዊ መደርኡ እቲ ንሱ ዝመርሖ ጉጅለ ንተቃውሞ ፍልስጤምን ህዝቡላህ ሊባኖስን ዝህቦ ዘይነቕነቕ ደገፍ ደጊሙ ዘረጋገጸ ኮይኑ እስራኤል ክሳብ እቲ ድምሰስ ድቃስ ከም ዘይብሉ እውን ብወግዒ ገሊጹሎም ንቓዛን ፍልስጤምን ብሓፈሻ ከምኡውን ሊባኖስን ህዝቡላህን ካብ ምድጋፍ ፈጺምና ድሕራይ ንብልን ዝበለ እቲ ብኢራን ሓርጭ ዝስፈረሉ ሑቲ 20 ኪሎ ሜትር ኣብ ሞያዊ ግዛኣት ኤርትራ ብምእታውን ንግዳውያን መራኽብ ክጨውን ክጥቅዕን ዓመት ዘቕጸሮ ኮይኑ ላዕላውነት ኤርትራ ደፊሩ ንዘካይዶ ዘሎ ዘይሕጋዊ ተግባር ኣስመራ ዝዓረደ ስርዓት ብፍርሒ ዓይኑ ፍጢጡ ካብ ምጥማት ዝገበሮ ነገር ክሳብ ሕጂ ወይ ዝሃቦ መግለጺ የለን ብዘካዚ እስራኤል ኣብ ልዕሊ ሊባኖስ ተካይዶ ዘላ ከቢድ መጥቃዕቲ ነፈርቲ ኣብ ትቕጽለሉ ዘላ ግዜ ንህዝቡላህ ትንፋስ ንምሃብና ተኩር እስራኤል ንምቕያርን ዝካየድ ዘሎ ፈተነ ዝቕጽል ዘሎ ኮይኑ ብዘካ ሕቲ የመን ኣብ ዒራቅ ዝርከቡ ምልሻታት ሸዓ ኢራን እውን ነቲ ብእስራኤል ዝተጎብጠ ጎላን ዕላማ ከም ዝገበሩ ተገሊጹሎም እስላማዊ ተቃውሞ ዒራቅ ኣብ ጎላን ናብ ዝርከብ ማዓስከራት እስራኤል ተወንጨፍቲ ይሰዱ ከም ዘለውን መብዛሕትኡ ኣብ ክፉት ቦታ ዝወድቕን ናብ ሰማይ ዝመክንን ዘሎ ኮይኑ እስራኤል ዒራቅ ዕርቃና ንምውፃእ ሰዓት ኣኺሉ ይመስል
ስልክ ትብልን ከላ ብዚ ከጉዳይ ሊባኖስ ጉዳይ ሶሪያ ኢራቅን ወንደሪባ ኸትሕዘ ኸምዘይ ጽግማ ምግላጽ ትርከብያ እትና ኢራቅ ጉጅላ ኣርቃ ብኩሪዝ ሚሳይላት ተጠቂሙ ኣብ ሰጎብጦ መሬት ኣገደስቲ ዕላማታት ብምጥቃዕ እቲ ስጉምቲ ንህዝቢ ኣብ ፍልስጤምን ሊባኖስን ዘሎን ምድጋፍ ምዃኑን እቲ መንዚዕ ዘሎ ኣካል ኣብ ልዕሊ ህፃናትን ደቂ ኣንስትዮን ዝፍፅሞ ዘሎ ህልቂት ሕነን ምፍዳይን ምዃኑ ገሊጹሎም በቲ ሕነ ክፈዲ ተኪሰ ዝበሎ ሚሳይል ግን እንታይ ዓይነት ሕነ ከምዝፈደ ክሳብ ሕጂ ተገልጸን እስላማዊ ተቃውሞ ኢራቅ ብሓያሎ ደገፍቲ ኢራን ዝኾኑ ዕጡቃት ኢራቃውያን ውድባ ዝቆሙ ኮይኑ ቅድሚ ሕጂ ኣብ ዒራቅን ሶርያን ንዝርከባ መደበራት ኣሜሪካ ዕላማ ክገብር ከም ፀንሐን ኣሜሪካ ከቢድ ደብዳባት ኣብ ልዕሊ ዝጉጅለ ክትካየድ ከም ፀንሐትን ይፍለጥ እዩ ኮይኑ ግን ኩናት ቃዛ ካብ ዝጅምር ንድሓር እውን ሮኬታትን ሰብ ኣልቦ ንፈርትን ናብ እስራኤል ኩንጭፍ ምፅንሕ እውን ይፍለጥ እዩ ትማል ሓሙስ እስራኤል ኣብ ልዕሊ ሊባኖስ ሰፊሕ ደብዳብ ነፈርቲ ኣብ ተካይደሉ ዝነበረት እዋን ኣብ ወደብ ኢላት ካብ ዝጉጅለ ዝተወንጨፉ ሰብ ኣልቦ ነፈርቲ ከም ዝነበራን ዕንወት ከም ዘውረዳን ዝግለጽ ዘሎ ኮይኑ በቲ ፍንጀራ ክልተ እስራኤላውያን ምቁሳሎም እውን ተገሊጹሎም እስራኤል ኣብ መጀመርታ ናይ ሰሙን ምድብዳብ ኣብ ትሕይለሉ ዘላ እዋን እስላማዊ ተቃውሞ ዒራቅ ካብ ኢራን ብዝተዋህቦ ትእዛዝ መሰረት ንጉጅለ ህዝቦላህን ምድጋፍ ብኣሸሓ ዝቁፅር ተዋጋእቲ ናብ ሊባኖስ ንምውፋር ድሉ ምዃኑን ገሊጹሎም ኣብ ሶርያ ኣስታት 40,000 ዜግነ ዝተፈላለየ ሃገራት ዓረብ ዘሎም ዕጡቃት ናብ እስራኤል ተጸጊዖም ከም ዘለዉ ዝግለጽ ኮይኑ እስራኤል ይከታተለሉ ዝበለት ኮይና እዚ ናይ ዒራቅ ጉጅለ ተዋጋእቲ ምስ ሰድድ ድማ ቆፅሪ ናይቶም ዕጡቃት ብዕፅፊ ክወስቆ ከም ዝኽእል ተገሊጹ ዘሎም እስራኤል ሎም ዓርቢ ንግሆ ኣብ ደቡባዊ ሊባኖስ ከተማ ሸባብ ዘካየደቶ መጥቃዕቲ ጥራሕ 4 ጸናት ዝርከቦም 9 ኣባላት ሓንቲ ስድራ ተቐቲሎም ከም ዘለዉን ተጸብጺቡሎም እዚ ከምዚ ኢሉ እንከሎ ሓይሊ ኣየር እስራኤል ኣብ ዘውፅኦ መግለፂ ብትኽክል ስለዮ ኣንፈት ሓይሊ ኣየርን ክፍሊ ስለያን ተሓጊዙ ብነፈርቲ ውግእ ኣብ ቤይሩት ኣብ ዘካየዶ መጥቃዕቲ ኣዛዝ ኣሃዱ እቲ እስራኤል ግብሪ ሽበራ ውድብ ሕዝቦላ ትብሎ መሓመድ ሑሴን ሳሮር ቀቲል የለኹ ኢሉሎም እቲ ግብሪ ሽበራዊ ክብሊ ዝገለጾ ሰብ ንብዙሓት ኣብ ኣየር ዝፍፀሙ ግብሪ ሽበራዊ መጥቃዕትታት የስፋሕፍሕ ይመርሕን ይእዝዝን ከም ዝነበረ ዝኸሰሰ ኮይኑ ኩለን መጥቃዕቲ ሰብ ኣልቦ ነፈርቲ ኩሪዝ ሚሳይላትን ኣዛዚአን እዚ ምንባር እውን እቲ ሓይሊ ኣየር ገሊጹሎም ኣብ ዝሓለፈ ዓመታት ኣብ ሊባኖስ ሰብ ኣልቦ ነፈርቲ ንምፍራይ ኣብ ዝነበረ መደብ ዝመርሐን እስራኤል ንነዊሕ እዋን ክደልየ ዝጸናሕኹ ጸላየ ዝበለቶ መሓመድ ሑሴን መራሒ ናይቲ ፕሮጀክት ምዃኑ ናብ ሊባኖስ ነታ ጉን ሰብ ኣልቦ ነፈርቲ ንምፍጣር ሕቡኣት ቦታታት ኣጣይሱ ክመርሕን ከፍርን ከም ጸንሐን ተተኮስትን ሚሳይላትን ሮኬታት ኣብ ትሕቲ ሲቪላዊ ህንጻታትን በረኻታትን ኣብ ምትካልን ዋና ተሓባሪ ምንባር እውን እስራኤል ወሲኻ ገሊጻላ መሓመድ ሑሴን ሳሮር ኣብ 1980ታት ናብቲ እስራኤልን ዓለምን ግብሪ ሽበራ ውድብ ብምባል ዝጽውዖ ህዝቡላ ተጸንቢሩ ዝበለት እስራኤል ኣብ ኣሃዱ ኣዛዝ ኣየር ምንባሩን ኣሃዱ ዓዚዝ ዝተባሃለ መስመር ትእዛዝ ይመርሕ ምንባሩን ኣብ ሓይሊ ሬድዋን ሓዊሱ ዝተፈላለዩ ልዑል ታራታት ተጻዊቱ ክትብል ኣብቲ ሓይሊ ኣየር እስራኤል ኣውጽዎ ዘሎ መግለጺ ብሰፊሑ ተዘርዚሩሎም ኣብ እዋን መጥቃዕቲ ብ7 ጥቅምቲ እውን ኣንጻር ሓይልታት ሰራዊት ምክልኻል ሲቪል እስራኤል ዝዓለመ መጥቃዕቲ ሰብ ኣልቦ ነፈርትነታ እውን ሓዊሱ ብዙሓት ዲዛይን ከም ዝነደፈን ከም ዝመርሐን መጥቃዕቲ ሰብ ኣልቦ ነፈርቲ ከም ዘወሃሃደን ብምኽሳስ ሎም ግናፋን የለኹ ኢላላ እዚ ከምዚ ኢሉ እንከሎ እንግሊዝ ብተደጋጋሚ ናብ ጣሊባን ንሰብኣዊ መሰላት ብፍላይ ድማ ንደቂ ኣንስትዮ ዝምልከት መጠንቀቕታ ኣብ ዝሓለፈ ግዜ ከተወፅእ ምጽናሕ ስዒቡ ጣሊባን ቁጣዓ ከም ዝፈጠረሉን ንእንግሊዝ ከጠንቀቕ እንድሕር ምጽናሕ ንእንግሊዝ ይሕርቕን የፈራርሕን ዝበሎ ስጉምቲ ወሲደለኹ ኢሉሎም ጣሊባን ምስዘይተሰማዕ ዓለም ዝሰማምዕ ዲፕሎማስያዊ መስመር ዘኽትል ምኽንያት የብለይ ብምባል ድኳናት ከፊትካ ባንዴራ ዘርጊሕኻ ኢምባሲ ዝብል ሃለውሎ ከም ዘይብርሆ ብምግላጽ ኣብ እንግሊዝ ዝርከብ ኢምባሲኡ ከም ዝረገጦን ሰራሕተኛታት ናይ ኤምባሲና እንዳበሉ ኣብቲ ሓጢኣትን ጽያፍን ዘለዋ እንግሊዝ ዝጸንሑ ሰራሕተኛታቱ ካብ ጅቦም ትኬት ቆሪፆም ዓደም ክምለሱ እውን ኣዚዙሎም ነዚ ኣመልኪቶም እቶም ሰራሕተኛታት ገሪምና ካብ ምባል ወፃኢ ዝበለዎ ቃላይ ተመዝገበን ብመሰረት ኣሙ ቴሌቭዥን ኣብ ዓባይ ብሪጣንያ ዝመደበሮም ሰራሕተኛታት ኤምባሲ ቀባሕባሕ ካብ ምባል ወፃኢ ንማዕከና ዜና ዝኸውን መልሲ ከምዘይብሎም ይገልጹለዉ ኢላላ ማዕከና ዜና ብዛዕባ ክዛረባ ዝብረሆ ጣሊባን ግን ኢለ ኣለኹ ዝበልኮ ይተግበር ብምእዛዝ ማዕከና ዜና ብዛዕባ እንታይ ይብላ ከም ዘለዋ የእዛኑ ጸልዩ ኣምስማዕቲ ዋፊሩሎም ልኡኽ ኣፍጋኒስታን ኣብ ዓባይ ብሪጣንያ ዛልማይ ራሱል ኣብ መጀመርያ ናይ ዝወርሒ ኣብ ዘውፅኦ መግለጺ ብሕቶ ሰበስልጣን ብሪጣንያ እቲ ኤምባሲ ንሎሚ 27 መስከረም 2024 ክዕፆ ምዃኑ ፍሊጦ ከም ዘለዎን ተገሊጽ እዩ ኣብ ለንደን ዝርከብ ኤምባሲ ጣሊባን ብወግዒ ክዕፆ መደብ ተታሒዙሉ ዘሎ ንሎሚ ዕለት 27 መስከረም ኮይኑ ራሱል ኣብ ዝሃቦ መግለጺ እዚ ውሳነ እዚ ኣብ ጠለባ ሰበስልጣን እታ ኣንጋሪት ሃገር ዝተመርኮሰ እዩ ዝበሎ ኮይኑ
ካሎት ማዕከናት ዜና ገን ጣሊባን አተኩረን መስሐብ ዝገብረ ዘሎ መሆን እንግሊዝን ዘሎም ይሁንም ባርብ መሰረት ጸብጻብ ኤፍቢ ወሃብ ቃል በጻፈት ጉዳያት ወጻይ ኮሚኒወልዝን ለማዓትን አባይ ብሪጣንያ እትምዕጻው በመንግስት ብሪጣንያ ስተደፋፈ ኸምዘይ ኮነ ዝነጸገ ኾይኑ መንግስቲ ወጉጅ ሌል ካኽጽዋ ዘጸግመ አፍጋኒስታን ዘሎ ጣሊባን ዝገብረ ዘሎ መሆን ገሊጽሎም እዙ ሳነብ መንግስት አባይ ብሪጣንያ ስተወስደ ኮነን ዝበለት ወሃብ ቃል አብ ለንደን ዝርከብ ኢምባሲ አፍጋኒስታን ከዓጾ ሰራሕተኛታ ተኽባረርን በዓሉ ጣሊባን ወሲኑ ለኽብል ኤፍሲ ዲኦውን አረጋጊጽሎም ከሳብሎ ማዓርቢያ አፍ ደገቲ ኢምባሲ ስተለጠፈ ምልክታ ኢምባሲ ሪፐብሊክ አፍጋኒስታን ተዓጽዩ ዝብል ጽሑፍ ከም ዝነበረውን ጸብጸባት ኤፒ ሕብርዮም ባንዲራ ዘርጊሒ ካዱኳን ከፊት ከኢምባሲ ማለት ከንታይ ዝበለ ጣሊባን ኩሎማ ብዓለም ዘሎ ኣብሽም ኣፍጋኒስታን በተቐዳማይ መንግስቲ ዝተኸፈታ ኢምባሲታት ክርግጠን ምዃኑን ገሊጽ እዩ ዓለም ጸማም እዝኒ ሂባቶ ከም ዘላን ማዕከና ዜና ዓለም ከም ናይ ሕቱን ህዝቦላህን ገይረን ኣስማቱ ብዘይምልዓለን ዝተቐየመን ናይ ዝኩሉ ጠንቂ ድማ እታ ዓዲ ዓድና ኸደት ስሙ ተጸልሞ ዘላ ፓኪስታን ምዃና ዝኸስስ ጣሊባን ዓለም ሎሚ ዘለዎ ዓድል ተዘይተጠቂማትሉ ንጣሊባን ደልያ ዘይትረኽበሉ ኩነታት ከም ዝመጽእ እውን ይኣምን እዩ ኣባይ ብሪጣንያ ንጣሊባን ከም ሕጋዊ መንግስቲ ኣፍጋኒስታን ኣፍልጦ ከም ዘይትህቦን ምስቲ ስርዓት ወግዓዊ ዲፕሎማስያዊ ዝምድና ዘይብላ ኮይና ይኹን እምበር ኣባይ ብሪጣንያ ምስ ኣሜሪካን ሕብረት ኤውሮጳን ኮይና ምስቲ ብጣሊባን ዝምራሕ ምምሕዳር ርክብ ከም ዘድሊ ኣሚና ንህዝቢ ኣፍጋኒስታን ዘድሊ ሓገዛትን ረድኤትን ክትህብን ንጣሊባን እውን ባጀታት ፈይ ከተብለሉ ከም ዝፀንሐ ዝፍለጥ እዩ ጣሊባን ኣብ ናሓሰ 2021 ስልጣን ካብ ዝሕዝኒ ድሓር ንእስላማዊ ሕጊ ጽኑዕ ትርጉም ከም ዝህብ ዝገለጾ መሰረት መሰላት ደቂ ኣንስትዮ ብምቕራፍ ብዳርባ እምኒ ርእሲ ደቂ ኣንስትዮ ምጭፍላቕን ካብ ማሕበራዊ ኩነታት ናይቲ ህዝቢ ከም ዝወፃ ብምግባር ሓዊሶ ባርባራዊ ስጉምታ ዝወስድ ዘሎ ኮይኑ ጣሊባን ግን ውሃ ዘበለን ዓለም ዝቐናኣትሉ ሕጊ ከም ዝኽተልን እዩ ዝገልጽ ኣብ ወርሒ ሓምለ ሚኒስትር ጉዳያት ወፃ ጣሊባን ናብ ኤምባሲታት ኣብ ዝለኣኾ ጽሑፍ ዝኾነ ናብ ኣፍጋኒስታን ክበጽሕ ዝደል ወፃእተኛ መጀመርያ ጣሊባን ውሃ ዘበለ ጽፉፍ መንግስቲ ምዃኑን ኣዳልይዎ ዘሎ ሕግታት ድማ ንደቂ ሰብ ከም ንፋስ ገማግም ባሕሪ ዘፈሰሁ ምዃኖም ኣሚኑ ፈሪሙ ክመጽእ ዘመሓላልፎ ትእዛዝ ገለ ኤምባሲታት ከም ዝነጸጎ ዝፍለጥ ኮይኑ እዚ ኣብ ልዕሊ ጣሊባን ናይ ተናዓቐ መንፈስ ፈጢሩ ምንባር እውን ኣሙ ቴሌቭዥን ብሰፊሕ ስፊሩሎም ነቶም ምስ ጣሊባን ዘይተሰማምዑ ኣፍጋኒስታናውያን ዲፕሎማሰኛታትን ወፃእተኛታትን ምስ ሕብሪ ዓይኖም ምስ ብሃግታት ጣሊባን ተዘይተሰማሚዖም ንኤምባሲታት ዝወሃብ መግለጺ ፓስፖርትን ቪዛን ሓዊሱ ኣፍልጦ ከም ዝህብ ምእዋጅ እውን ዝዝከር እዩ ጣሊባን ኣብ ወፃኢ ዝነብሩ ኣፍጋኒስታናውያን ምሳብ ትሕቲ ጣሊባን ዝርከቡ ኤምባሲታት ክሰርሑን ክእዘዙን ኣዝዩ ዝምንባሩ ዝፍለጥ ኮይኑ ክሳብ ሕጂ ግን ናብ ኤምባሲ ኣፍጋኒስታን ኢሉ ተወር ዝብል ኣፍጋኒስታናዊ ተረኽበን እቲ ኣብ ኣፍጋኒስታን ኣብ ውሽጢ ናብ ደገን ዝተጸልአ ጣሊባን ዜጋታቱ ብፍቕሩ ሕቕቕ ኢሎም ከም ዘለዉ ዝገልጽ ኮይኑ ናይ ጽድቂ መንገዲ ምዃኑን ቀጻሊ ኣብ ምስባኽ ተዋፊር እዩ ጣሊባን ብደረጃ ዓለም ኣፍልጦ ዘይረኸበ እኳ እንተኾነ ፓኪስታን ቻይናን ሩስያን ሓዊሱ ገለ ሃገራት ኣብዚ እዋን እዚ ኣብ ትሕቲ ስልጣኑ ዝንቀሳቐሱ ኤምባሲታት ኣፍጋኒስታን ንዝጊ ጣዕሞ ኢለን ተቐቢለን ይእንግዳየን መሰረት ጸብጻብ ቢቢሲ ቅድም ኣብ ኤምባሲ ዓባይ ብሪጣንያ ዓስኪሮም ዝነብሩ ዲፕሎማሰኛታት ካብቲ ሃገር ክወፁ ወይ ድማ ፖለቲካዊ ዕቕባ ክሓቱ ምኽሪ ተዋሂቦም ኣሎ ተባሂሉሎም እዚ ከምዚ ኢሉ እንከሎ ጣሊባን ዝሐጉስ ብስራት ኣብ ትሕቲ ዝብል ዝዘርግሖ ሓበሬትኡን ተኸታተልቱን ኣብ ትሕቲ ምምሕዳር ዘለዉ ዜጋታትን ዝምጥን ጥበብን ኣእምሮን ዝሓለፈ ሕጊ ከም ዝሓንጸጸውን ገሊጹሎም እቲ መቐጸልታ ናይቲ ኣብ ልዕሊ ዜጋታት ኣፍጋኒስታን ዝተገብረ ገደብ መራሒ ጣሊባን ሁባት ኣላህ ኣኩን ዛዳ ገዛ ምሪቕ ኢልካ ወይ ብኻልእ ኣጋጣሚ ሪባን ምቑራፅ ዘይጽወር ገበን ምዃኑ ዝኣወጀ ጣሊባን ኣብ ህንጻታት መንግስቲ ጫማ ሒዝካ መንጸፍ ምጓዓዝ ፍጹም ከይተሓስቦ ኢሉሎም ውድድራት ስፖርት ዝብል ሃለውሎ ምኽንያት ጌርካ ዝግበር ምጥሓስ ሕጊ ከም ዘሎ በጺሐ የለኹ ዝበለ ጣሊባን ደቂ ተባዕትዮ ሓጺር ስረ ጌርካ ማልያ ተኸዲንካ ጥልጢል ምባል ነውሪ ምዃኑን ማርሻል ኣርት ከም ዘይፍቀድን መዓልቲ መምሃራን ከም ዝተኸልከለን ኣስዒቡ ገሊጹሎም መዓልቲ ፍቑራት ፈትየኪ ፈትየካ ፍጹም ዝሕፍር ምዃኑን ካብ ሎሚ ኣብ ጣሊባን ዝመርሖ ሃገር ጸወታ ላግጽ ኸም ዘየለ ጣሊባን ሓድሽ ሕጊ ውፅኡ ተግባራዊ ይኹን ኢሉሎም ነዚ ዝወፅ ሕጊ ዕሚም ወይ ጉርምሪም ከም ዘይፍቀድ ዝገለጸ ጣሊባን ዓለም ነዚ ሞዴል ተተኽተል ክንደይ ሰናይ ምዃነ እውን ኢሉሎም እቲ ኣብ ወርሒ ጉንበት ዝወፀ ኣዋጅ ብ27 ሓምለ ብሰበ ስልጣን ጣሊባን ጸደቐ ኮይኑ ኣብዚ ወርሒ መስከረም መወዳእታ ኣብ ስራሕ ክውዕል ምዃኑ ተሓቢሩሎም ምክትል ወሃብ ቃል ጣሊባን ሓሚዱላ ፊትራት ምስ ኣሙ ቴሌቭዥን ኣብ ዝገበሮ ዕላል ነዚ
ዝተዛዘ አመነ ለኾይኑ እታዋጅ ከመቁራጽ ሪባንን ቫላንታይን ዴይ ወይ ስፖርታውተም ሰዓት ዘአመሰሉ ንጥፈታት ዘእስላማው ልምድታት መሆኑን ተአግደማሉ ይልለም አባቤ ተጽሕፈት መንግስቲ አምን ጻፍጫማ ሐስካም ጓዓዙን መስናይ ካፍር ባህር ዝማሳሰል መሆኑ ዝገለጸ ጣሊባን እዝውን ሐደገኛ መጥሐስ ሕጊው ይልወለም እዝ ኸምዚሉን ኮሎ አውስትራሊያ ካናዳን ጀርመንን ሆላንድን ጣሊባን ነታ አፍጋኒስታን አብ 2003 ዘጽደቀተው ወዕልሙ ወጋድ ኩሉ ዓይነታት ልወብልዕል ደቃር ሲዮ ጣሊባን በመትሐሱ ተሐተትን ምግባር ሕጋዊ ስጉምቲ ክንወስዳ ምዃንን ኣብ ጣሊባን መልእኽቲ ከምሰደዳ ዝከር ኮይኑ ውሃ ዘበለ ሕጊ ናብ ክንዲ ዝጥቀማሉ ኣንጻርና ክስ መስሪተን ክብል ከም ዝመለሰለን ይፍለጥ እዩ እዚ ትመረው ብዓብ ጎኒ ሓፈሻዊ ባይቶ ሕቡራት ሃገራት ኣብ ኒውዮርክ ዝተገልጸ ተራእይ ዘይፈለጥ ሕጋዊ ክርክር ጣሊባን ናብ ልዕል ደቂ ኣንስትዮ ዝገብሮ ዘሎ ኣተሓዛ ንምፍታሕ ዝዓለመ ምንባሩን ተገሊጹሎም ጣሊባን ኣብ ናሓሰ 2021 ናብ ስልጣን ካብ ዝምለስ ንድሓር ኣብ ልዕል ደቂ ኣንስትዮ ሰፊሕ ሕገዳታት ብምትግባር ኣብ ህዝባዊ ቦታታት ህላወን ክድረትን ኣብ መብዛሕትኡ ሞያታት ካይሰርሐ ክልኪልዎን ከም ዘሎ ዝፍለጥ ኮይኑ ጭሕሚ ኣልቦ ዝኾኑ ደቂ ተባዕትዮ እውን ክርእዮም እንከሎ ኣንስተይቲ መሲሎም ከም ዝረኣይዎ ብምግላጽ ጣሊባን ናብ ስራሕ ከባርሮም ከም ጸንሐ ይፍለጥ እዩ ብኻልእ ዜና ነዚ ዝተቃወመ ፍሉጥ ተንታነ ፖለቲካ ዝኾነ ጃዌድ ኮሂስታኒ ኣብ ካቡል ብሓይል ተስልያ ጣሊባን ኣብ ቀይዲ ኣትሎም ኮሂስታኒ ትማል ሓሙስ ኣብ ሰሜን ርእሰ ከተማ ካቡል ኣብ ዝርከብ ከባቢ ሳራይ ሻማሊ ከም ዝተኣስረ መዓከና ዜና ፓኪስታን ገሊጸን እየን ኮሂስታኒ ኣብ ናሓሰ 2021 ጣሊባን ናብ ስልጣን ድሕር ምምላሱ ካብ ኣፍጋኒስታን ወፂኡ ከም ዝነበረን እንተኾነ ግን ጣሊባን ንስበ ስልጣን መንግስቲ ነበርን ነቐፍትን ሓፈሻዊ የቕሬታ ከም ዝገብር ድሕር ምግላጹ ዝሓለፈ ሓጋይ ንጣሊባን ኣሚኑ ናብ ካቡል ከም ዝተመለሰ ዝፍለጥ እዩ ኣዘንጊዑ ድማ ጣሊባን ጎቢጥዎ ኣሎም